ናይ ጥፋት ዳኼሎ ኣብ ሓንቲ ሓባር ክቡን ሃገርና ብኹላ። ማለት ምድግጋም ከይከውን ትግራይ ዝነበረ ኤሊት ሓንቲ ዓባይ ነገር ገይሩ ህዝቢ ትግራይ ሰሪቑ ከመይ ገይሩ ካብታ ኢትዮጵያ ክህብትም ከም ዝኽእል። ማለት ሰሪሖም ሃኒጾም ክብለ ይኽእል። ኣበይ ነይርካ ኢልካ ከተዋጥሮ ኢኻ፣ ክትሓቶ ኢኻ። ሳዋ ይሰለጥናል። ከዚያ ውጭ አራተኛ ክፍል ትልቁ ትምህርት ነው። ኣታለኹም ዶ ቆርበት ኣታ? ስለዚህ አስመራዎች አሳውንም አውጥቶ መብላት አልቻሉም። ኢትዮጵያዊ በራዕራዕ ጥራሕ እዩ ዝብል፣ ሽንቲ እዩ። እንታይ ግን ዝኽእል? ፈኸራ ዝኽእል። ናይ መን ኮይኑ? ናይ መን ኮይኑ እምበር ኣብ ውሽጢ ዓዲ ኮይንካ እንኳዕ ኣይትዛረባ ከምዚኣ ዘረባ። ጽባሕ የጥፈካ። ኣነ ኸኣ ናይ ኤርትራዊ እየ፣ ንስኻ ናይ ኤርትራዊት እዩ። 44 ነጥቢ። እዚ ምብላዕ ልምብሉዕ ዝብል ዓድኻ ኣብኣና ይሰርሕ እዩ። ፈንቂቅናዮ ኢና ወፂና፣ ሕጂ እውን ክንሰርሓ ኢና እታ መስጊድ። ቅሰን ኣወል ሓወይ። ብልብኻ ዲኻ? ወዲ ክርስትያን ሕሰብ፣ ዋላ ተጋሩ ኹኑ፣ ኣሕዋትና ዋላ ተጋሩ ኹኑ። ዝኾነ ይኹን ሰብ ኣብ ደስ ዝበሎ ክኣምን ሙሉእ መሰል ኣለዎ። መጽሓፍ ቅዱስና እምነት፣ ተስፋ፣ ትዕግስቲ፣ ፍቕሪ፣ ትሕትና እዩ ዝምህር። እናሰሓቕና ሸር ንግበረሉ ዝብል ኣተሓሳስባ። ናይ ብሓቂ ምስ እዚ ኒኖ፣ ክትሕግዝዎ ተደሊኹም ነታ ዩቱብ ናሃቱ ሸር በሉ። ሰላም ሽኮራት። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን፣ እንኳዕ ንመበል 2017 ዓመተ ምህረት ሓዱሽ ዓመት ብሰላም ኣብጽሓኩም ኣብጽሓና። ርሑስ በዓል ቅዱስ ዮሃንስን መስቀልን ክኾነልኩም እንዳተመነኹ። ኣብዚ ቅነቕነ ማለት እዩ፣ ጳጉሜን፣ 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 ትሕጸባዶ ማይ ጓቑሜን፣ ማይ ጳጉሜን ዝብል ማለት እዩ። ኣጸዋውዓ ኢና ንርከብ። ጳጉሜን ኣብ ዝተፈላለዩ ካላንደራት ግእዝ መበል 13 ወርሒ ተባሂላ እያ ትጽዋዕ። ሓሙሽተ መዓልቲ እያ ማለት እዩ። እዘን ሓሙሽተ መዓልታት ከኣ ካብ ሕድሕድ ሓንቲ መዓልቲ ዘላ ኣብ መበል 24 ሰዓት ናብ 24 ሰዓት ክኸድ እንተሎ ዘሎ ሽርፍራፍ ናይ ግዜ ቁጽሪ ማለት እዩ ተባሂላ ትርከብ እያ። ሓሙሽተ መዓልቲ ከኣ ትወልድ፣ 365 ማለት እዩ። ሓሙሽተ መዓልቲ ጥራሕ ኣይኮነትን፣ በቶም ኣውሮፓውያን ድሕሪ ደኣ ርኢኹማ ከኣ ሓደ ኣብ ርእሲ ኣርባዕተ ሲ ሓንቲ ዓመት 365 መዓልቲ ሓደ ኣብ ርእሲ ኣርባዕተ ኣለዋ ማለት እዩ። ስለዚ ድሕሪ ኣርባዕተ መዓልቲ፣ ድሕሪ 4 ዓመት ይቕረታ፣ ትረባሕ እንተሎ እቲ ሓደ ኣብ ርእሲ ኣርባዕተ ታይምስ ፎር ሓደ ከም ዝህብ ትፈልጦ ኢኹም ማለት ኮምፖዚት ነምበር እዩ። ስለዚ ሽዱሽተ ዝኾነሉ ኣሎ። ድሕሪ ዝተወሰነ ሚሊኒየም ከኣ ከምኡ ብተመሳሳሊ ሓንቲ መዓልቲ ወሲኻ ሸውዓተ ዝኾነሉ ኣሎ። ብሑት ካላንደር 13 ማንዝ ዘለዎ በቆጻጽራ ግእዝ ካልኢት ማለት እታ ዝነኣሰት ናብ ማይክሮ ሰከንድ ገለገለ ናኖ ሰከንድ ኣይኮነ ነይሩ ቀደም። ትሕቲ ካልኢት ኬክሮስ ዝበሃል ኣቆጻጽራ ስለ ዘሎ 24 ኬክሮስ ሓደ ካልኢት ስለ ዝነበረ፣ ሓደ 60 ካልኢት ከኣ ሓደ ደቂቕ ስለ ዝነበረ ማለት እዩ። ብኸምዚ ተቆጻጽራ ፍራክሽን ኦፍ ታይም ኣለዎ ማለት እዩ። ስለዚ ኢትዮጵያ ካብ ክልቲኡ ትቆጽር ከባቢታት እያ። ሓድሽ ኣቆጻጽራ ግእዝ ከኣ ማለት እዩ ሉናር ካላንደር ከምኡ እውን ምስ ሶላር ካላንደር ሓዊሱ ዝሓዘ እዩ ማለት እዩ። ስለዚ ወርሒ ንብል ኢና 28 መዓልቲ ወይ ከኣ 30 መዓልቲ ሓደ ወርሒ ኢልና ንጽብጽብ ኢና ማለት እዩ። ስለዚ ቀትሪ እውን ከምኡ መሽዩ ወጊሑ ኢልና ማለት እዩ። ቀትሪ ለይቲ ደሚርና ሓደ መዓልቲ ንብል ኢና። ብኸምዚ ኣቆጻጽራ ስለ ንንቀሳቐስ ማለት እዩ። ሚክስድ ዝኾነ ካላንደር ኣለና። ብጣዕሚ ጽቡቕ እዩ፣ ዩኒክ እዩ። ናብ ናይ ሎማዓንቲ ቪድዮ ክንሰግር እንተለና፣ ወዲ ጣባ ሎማዓንቲ መጺስ ዝኾነ ግርምቢጥ ዘረባ ይዛረበና ኣሎ እሞ ክንሰምዕ ኢና። ኣብ ኤርትራ ድማ ልክዕ ከምዚ ካልኦት ሃገራት እዚ ናይ ፊውዳል ሲስተም ዝሓለፎ ናይ መስፍናዊ ኣተሓሳስባ ነገር የለን ኣብ ኤርትራ። እዚ ብጣዕሚ ዘኹርዓካ ነገር ሓደ ነገር እንተ ኣሎ ኮይኑ፣ ንዝኾነ ፖለቲካዊ ተጻብኦን ንዝኾነ ጸገማት ኣዝዩ ብንቕሓት ተቐቢሉ ዝምክት ሕብረተሰብ እዩ፣ ኢን ጀነራል። ሕጂ እንታይ ይብለና ኣሎ መሲልኩም? ኣውራጃ ትፈልጡ ኢኹም፣ ዞባ ማለት እዩ ኣባና። ዞባታት ሓቒፋ ክትከድ እትኽእል ዓዲ ዘይሃነጸ ሰብኣይን ምሕደራን ሒዙ፣ እንታይ እዩ ዝብለና ዘሎ? ኣነ ብስነ ልቡና ኤርትራውያን ክጻወት እንተዘይኮይኑ ሰብ እዚ ማለት እዩ ሓቂሲ ኢልና ንዘራረብ ገለ ተተባሂልና ናይ ሓቂ ኮይና ንዘራረብ። ሃፍቲ ከናድዩ ኣይኮኑን ደልዮም ዝኸዱ ዘለዉ፣ ዝሓሸ ቁጠባ ክረኽቡ ደልዮም እዮም ዝስደዱ ዘለዉ ኤርትራውያን ኢሎም ዝዛረቡ ሰባት ይዛረቡ ኣለዉ እዮም። ኣነ ኸኣ ኣይ ዝሓሸ ቁጠባ ኣይኮነን እየ ዝብል ዘለኹ። ዝሓሸ ቁጠባ ማለት ናብ ዝሓሸ ዓዲ ተሰዲድካ፣ ናብ ዝሓሸ ትርብሐሉ ቦታ ኬድካ እትሰርሓሉ እዩ። ካብ ጥቓኻ ዘይትሓይሽ ዓዲ ዓሰርተ ገለመለ ሽሕ ናትካ ናቕፋ ብታይ ዝበሃል ብሚልዮናት ናብ ዝሽረፈላ ዩጋንዳን ሩዋንዳን ግዛዕ ተሰዲድካ ኬድካሲ ናብ ዝሓሸ ቁጠባ ኢና ወፂና ነይርና ንሕና ኢልካ ንዓርስኻ ትሽውዳ እንድሕር ደኣ ኣሊኻ ተታልል ኢኻ ዘለኻ እምበር ንዓይ ተጭበርብረንን። ሽግር የብሉን እየ ዝብለካ። ከም ደስ ዝበለካ፣ ምኽንያቱ ዓድኻ እዩ። ዓድኻ ጽረፍ፣ ዓድኻ ዋርድ እኮ ኣይኮንኩን ዝብለካ ዘለኹ። ሕቶ ሕተት እንተኢለካ፣ ሕቶ ሕተት። መን ስለ ዝኾንካ ኢኻ ተልካኒ እውን ከኣ ክትገድፎ ትኽእል ኢኻ። ትግራይ እንድሕር ኬድካ ግን፣ ኣብ ትግራይ ጽቡቕ ኢንፍራስትራክቸር ዝተፈጠረ ነገር ክህሉ ይኽእል ወይ ዝኾነ ኢኮኖሚ ከምቲ ኩልና ንፈልጦ ዘምጽኦ ረድኤት ዝረኸቦ ብሃብቲ ብስልቂ ገለ ዘምጽኦ ብዙሕ ነገር ኣሎ። ኣብ ማሕበራዊ ኣቃውሞም ኣይሰርሑን። ከምቲ ወዲ ጣባ ዝብሎ ዘሎ እንተኾይኑ ትግራይሲ ንምስራቅ እያ ተሰሪሓ ብማለት እንዳሰረቁ እዮም ሰሪሖማ። ካብ ዝተፈላለዩ ከባቢታት ብርዳእታ እያ ተሃኒፃ። ኢንፍራስትራክቸር ክህሉ ይኽእል እዩ፣ ርግፀኛ ኣይኮነን። ኣብ ኮት የእትይዎ ክህሉ ይኽእል እዩ ኢሉ የእትይዎ ኣሎ ኢሉ ክኣምን ኣይክእልን። ምክንያቱ እንታይ ክትገብር፣ ከመይ ኢሉ መፅዩ፣ ተኾንኩም ደኣ ንስኻትኩም እንታይ እንዳሰራሕኹም ነርኩም ገለ ተልካዮ ክዛረበካ ኣይኽእልን እዩ። ክህሉ ከም ዝኽእል ግን ኣብቲ ናይ እዋን ዕርቂ ተስተውዕልዎ እንድሕር ደኣ ነርኩም፣ ማለት ቀደምሲ ወለድና ክዛረቡ እንተለዉ ኣስመራ እታ ዝዓበየት ከተማ እያ ነይራ። ብዙሕ ሰብ ከዓ ከይዱ ሰሪሑ፣ ሸቂሉ፣ ርሂፁ፣ ለፊዑ፣ ፍራንካ ገለ ዝበሃል ብበዝሒ ስለ ዝነበሮ ከይዱ ይረኽበላ ነይሩ ሰብ ማለት እዩ። ስለዚ ሕክምና እንተኾይኑ ናብኡ ይኸዱ ነይሮም ወለድና። ኣስመራ ሆስፒታል ናብ ኣክሱም ዘሎ ዝርከብ ናብቲ ንእሽትለይ፣ ናብቲ ሪፈራል ኣይኮንኩን ነግር ኣለኹ፣ ናብ ንእሽትለይ ሆስፒታላት ሪፈር ዝብል ጸኒሑ ኣብቲ ሰላም ተፈጢራትላ ዝነበረት ወቕታዊት ንእሽትለይ ናይ ሰላም ግዜ ማለት እዩ። እዚ ሒዙ እዩ እቲ ሰብኣይ እንታይ እዩ ዝብለና ዘሎ ማለት እዩ። ኢንፍራስትራክቸር ብስርቂ ተሃኒፁ ማለት ሰሪሖም ሃኒፆም ክብለ ይኽእል። ኣበይ ነርካ ኢልካ ከተዋጥሮ ኢኻ፣ ክትሓቶ ኢኻ። እንታይ ክብለካ ዝኽእል ግን ሰሪቆም ሃኒፆም፣ ስርቂ እዮም ተማሂሮም፣ ብስርቂ እዮም ሰልጢኖም። ማለት ምድግጋም ከይከውን እቲ ትግራይ ዝነበረ ኤሊት ሓንቲ ዓባይ ነገር ነይሩ። ህዝቢ ትግራይ ሰሪቑ ከመይ ገይሩ ካብታ ኢትዮጵያ ክህብትም ከም ዝኽእል ጥራይ እዩ። ኣብ መንጎ ኣምሓራን ተጋሩን፣ ኣብ መንጎ ተጋሩን ካልኦት ክፋል ሕብረተሰብ ናይ ኢትዮጵያ ግን ኣብ ሓንቲ ሃገር ከመይ ገይሮም ክነብሩ ከም ዝኽእሉ ግን ኣይመሃሮምን እቲ ኤሊት ዋላ እቲ ውድብ። ኣብ ትግራይ ሓደ መንእሰይ ሞተር ክገዝእ ይህንጦ መጀመርታ። ትምህርቲ፣ መባእታዊ ትምህርቲ ወዲኡ፣ ሃይስኩል፣ ዩኒቨርሲቲ ምስ ሓለፈ፣ ድሕሪ ዩኒቨርሲቲ ኣትዩ ምስ ወፀ መብዛሕትኡ ተማሃረ እዩ። ሎሚ ሎሚ ይመሃር ኣሎ እዩ። ሕጂ እውን ካብዚ ዓመት እዚ ማለት እዩ ናይ ሎማዓንቲ ውፅኢት ክልቀቕ እዩ። ከምቲ ውፅኢት ዝነግረኩም ዘለኹ ካብ ቀላሚኖ፣ ካብቲ ኣነ ዝመሃረሉ ዝነበርኩ ትምህርቲ ቤት፣ ካብ 700 ከባቢታት ዘሎ ማለት እዩ፣ 675 ሒዙ መፅኡ ኣሎ ሓደ ተምሃራይ ማለት እዩ። ስለዚ ብዝለዓለ ደረጃ እዩ ዝመሃር ዘሎ ማለት እዩ። ሕጂ እውን ገና ከምፅእ እዩ ኣሎ ማለት ኮምፓሪዝን ምስ ዓለም ክተወዳድር ትኽእል ኢኻ፣ ምስ ከባቢኻ ዘሎ ከዓ ክትወዳደር ኢኻ። ንቐደም ግን ምስ ከባቢና እሞ ንወዳደር ንሕና ኣንጻራዊ ብዝኾነ ነገር ውፅኢት ዘለዎ ቦታ እዩ ማለት እዩ። ትምሃር፣ ከምኡ ተግባር ናይ ኢደ ጥበብ ዝበሃሉ ከዓ ከምዚ ማእለማ፣ ምፅራብ ኮብልስቶን፣ ምንፃፍ ኮብልስቶን እንዳተምሃርካ ትሰርሕ። እሂ ብርዳእታ ጌርና ሲ ኮብልስቶን ጌርና ሰሪሕናሉ ገልጣም። ከምዚ ዓይነት ዝኾነ ናይ እንታይ ዝበሃል ቆቢዕ ጌርኩም ትዛረቡ ሰባት ነቲ ዓድኹም ተደናግርዋ ኢኹም ዘለኹም። ብኣግባቡ ሕሰቡ። ካባኻትኩም ሰብ ብዙሕ ክፅበ እንድዩ፣ ግን ኣይትሓስዉ እየ ዝብለኩም። እንተሓስዩ ፊት ንፊት ኢኻ ትዛረብ። ኣብ ትግራይ ንስኻ ፖለቲካ ኢልካ ምዝራብ ክኣብየካ እንተሎ ክትፈርሕ እንተለኻ ኣብ ዓድኻ ኣይተውፀን ኢኻ። ማሕበራዊ ቁጠባና፣ ሃይማኖታትና ገለገለ ኢኻ ትብል 10 ግዜ ማለት እዩ። ብሃይማኖት ብገለገለ ዝተባእሰ ኣብ ትግራይ የለን። ይሂ ብኣየናይ ሃይማኖታዊ ባእሲ እንትረአ ርኢኻ ኣብ ትግራይ ትፈልጥ ማለት እዩ። ኣብ ኢትዮጵያ ከዓ ምስ ኣምሓራ ከመይ ኢሎም ከም ዝነብሩ፣ እሱ ደርባዊ ናይ መግዛእቲ ናይ ንጉሳዊ ናይ ሃፀይነት ዝነበሮ ዕብለላታት ኣመራርሓታት ስለ ዝነበሩ ዝነበረ ናይ ፓወር ስትራግል ዝበሃል ኣሎ፣ ናይ ስልጣን መሓዝ ካብ ቀደም ጀሚሩ ስለ ዝፀንሐ ከምዚ ኣጋጢሙ ከጋጠምካ ይኽእል እዩ፣ ንቡር እዩ። ግደፍዎ እሞ ንሕናሲ ዝተፈላለዩ ዓድታት ዘጋጠመን እዩ ማለት። ስለዚ እዚ ሽግር እዚ ከም ዘይምምሃርናን ናይ ንቕሓትና መለክዒ ከም ዘይኮነ፣ ከም ዝኾነ ገይሩ ንዘርእየኩም ሰብ ከምዚ ጌርኩም ንገርዎ ኢኹም እየ ዝብለኩም ማለት እዩ። ኣይትሓሱ እየ ዝብለካ ኣነ፣ ኣይተጭበርብር እየ ዝብለካ። ስለዚ ስምዓዮ፣ እንድሕር ሓቅኻ ኮይንካ ኸ እዚ ዝብለካ ኸ ስማዕ። ወንጀል ነው፣ ክራይም ነው። ከዚያ በላይ አይማርም። ከዚያ በኋላ ጦርነት ላይ ሁሉም ጦርነት ይገባል። ሁሉም የግዴታው 18 ዓመት ሲሞላው ወታደር ይሆናል። ሳዋ ይሰለጥናል። ከዚያ ውጭ አራተኛ ክፍል ትልቁ ትምህርት ነው። ስለዚህ አስመራዎች አሳውንም አውጥተው መብላት አልቻሉም። አሳውን ቢያወጡትም የተወሰኑ የኤርትራ ሀብታሞች ቢያወጡትም ለአረብ ሀገር ነው የሚሸጡት። እነሱ አንድ ስለዚ ኣብዚ ከዓ ዝብል ዘሎ ሕጂ ኣብዚ ዝብለካ ዘሎ ንስኻ መሊስካ መልሲ እንድሕር ሓቂ ኣሊካ ኮይኑ እንታይ እዩ ዝብለካ ዘሎ? እቲ ዝብሎ ዘሎ ክነግረካ ብኣግባቡ ተርጉሞ ማለት እዩ። ሓንቲ ዩኒቨርሲቲ ኣላ፣ ውሕዳት ኮሌጃት ገለ ከዓ ክህሉ ኣይኽእል እየን ማለት እዩ። መሰልጠኒ ማእኸላት ኣሎ። መሰልጠኒ ማእኸል ኣነ ኣምነሉ ስለ ዝኾንኩ ፅቡቅ እዩ ማለት፣ ንዘለኣለምካ ኣብኡ ክትነብር ኣለካ ዝብል ነገር እየ እምበር ሓደ ሰብ ግዴታ ተዋፂኡ ሲ ኣብቲ ግዴታ ሰልጢኑ እንተመፀ ዋላ ሓንቲ ሽግር ዘለዎ ኣይኮነን። ብዙሓት ምዕቡላት ዓድታት እውን ዝገብርኦ ነገር እዩ። ንሱ ግን ኣይኮነን እቲ ፕሮብለም። ተማሂሩ ዝበሃል ሓደ ሰብ እንድሕር ዳኣ ሪኢኹሞ ኮይንኩም መብዛሕትኡ ግዜ ዝመሃር ራብዓይ ክፍሊ ገለ እዩ። እቶም መብዛሕትኦም ኣብ ውትድርና ይኸዱ። እቲ ውትድርና ዝለዓለ ምዃኑ ኢኻ ትዝረብ ማለት እዩ። ስለዚ ፀጉርኻ ጥራሕ በዚ ቀማቂምካ ገለ በቃ እንታይ እዩ ዝበሃል ተዓጢቕካ ኮንጎ ጌርካ ከምዚ ፎቶታት ግዛዕ ወይ ከዓ ዝኾነ ኣለካ ነቲ ምርኢት ናይ ቀደም ማለት እዩ። ከምኡ እንድሕር ዳኣ ተራኢኻ ዝሰልጠንካ እዩ። ሎሚ ግሎባል ኢኮኖሚ ኣሎ። ኣብኡ ኣቲኻ ንስኻ ክትወፅእ ዲኻ ክትኣቱ፣ ኣፊሊየት ማርኬቲንግ ኣለኻ ዲኻ የለኻን፣ ዲጂታል ማርኬቲንግ ኣለኻ ዲኻ የለኻን፣ ገለ ገለ እንዳበልካ ኢኻ ትውዕል። ኣብዚ ናይ ኢኮኖሚ ብዝተኻለካ መጠን ቲዮሪ ዋይዝ እውን እንተኾይኑ ኣይሰንፍን ዘሎ እቲ ሰብ ማለት እዩ። ሕጂ እቲ መንእሰይ ኣለዎ ዶ የለን? ኣብ ጉዳይ ኤርትራ ከይድካ ጠይቕ የለን። ስለዚ እቲ ዝብሎ ዘሎ ሕሶት ምዃኑ ኣጸቢቑ ይዛረቦ ዘሎ። እታ ዩኒቨርሲቲ እውን ንሕና ኢና ሰሪሕናሎም ይብለካ ኣሎ። ሕጂ በል መልሲ ክትህብ እንድሕር ደኣ ኮይንካ መልሲ እንህልካ መልሲ ኣብዚ ክትምልስ ምኽኣልካ ነይርካ ማለት እዩ። አንድ እኮ አንድ አሳ ጠርሶ አይበሉም። እቲ ዓሳ ከዓ ከውፅኦ ይኽእሉን እዮም። ዓሳ እንተውፅኦም ከዓ ነቶም ዓረብ ይሸጡሎም። ስለዚ ምክንያቶም ሃፋትም የውፅዎ። ስለዚ ዓሳ ውፅኡ ክጥቀመሉ ኣይከኣለን እዩ ዝብል ዘሎ። በቃ እዚኣ መልሲ ኣላትካ። ንቕፅል ኢና ናብ ዓምና ሓውና ከዓ ማለት እዩ መልሲ። ኢትዮጵያዊ ፈኸራ ጥራሕ እዩ። ኢትዮጵያዊ ሙዚቃ ጥራሕ እዩ። ኢትዮጵያዊ በራዕራዕ ጥራሕ እዩ ዝብል ሽንቲ እዩ። እንታይ ግን ዝኽእል? ፈኸራ ዝኽእል። ብዋጣ ነብሱ ዘዐሽዋ ብሙዚቃ ትክ ወትክ ዕጣን ገይሩ እንዳጠንቆለ ዝፍክር ፋይዳ ዘይብሉ ባዶ ዝኾነ ህዝቢ። ፊት ንፊት ኣይክእሉን እዮም። ዓንጃል። እሺ፣ ሓራ ሕጂ ዝብለና ዘሎ እዚ ከዓ ይዛረበና እዩ ዘሎ። ይፍክሩ እዮም እምበር ካሊእ ምግባር ዓቕሚ የብሎም፣ እንተኽእሎ የብሎምን ይብል ኣሎ። ኣሰይ፣ ጽቡቕ እዩ እቲ ከምዚ ዓይነት ዘረባታት ማለት እዩ። ከምዚ ዓይነት ዘረባታት ንምዝራብ ከ ዕድል ተዋሂብካ ዘሎ ናይ መን ኮይኑ፣ ናይ መን ኮይኑ እምበር ኣብ ውሽጢ ዓዲ ኮይንካ እንኳዕ ኣይትዛረባ ከምዚኣ ዘረባ። ጽባሕ የጥፈካ፣ የጥፍኡኻ ኣለዉ ማለት እዩ። ኢሳያስ የጥፈካ፣ ይኣስረካ። እንታይ ዶ ክትብል ኢኻ? ኣብዚኣ ሲ ንምንታይ ኢኹም ንምሕሳው ትቀዳደሙ? ኣብ ዓድኻ ዘሎ ርእይ ኩነታት ገዲፍካ፣ እቲ ርእይ ኩነታት እንድሕር ክትንትኖ እንተዘይክኢልካ ከዓ፣ ሕቶ ክትሓትት ስለ ዘይትኽእል ኢኻ ማለት እዩ። ጽቡቕ፣ ቀጽል እስኪ ንስኻ ጮማ። ሓንቲ ጓል ኣንስተይቲ ሳሙ ዝገብረ በቃ ረው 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 ኣብለኩምስ፣ እዚ ኩላ ቃንጽልዋ እየ፣ ቅርሽና ኣዋፂእና እየ፣ 1000 ዶላር እየ፣ ገለ መለ ገለ መለ። ሲሪየስሊ? ኣነ ንባዕለይ ህንዲ ዓይነት ቦታ ምድንና ይፈልጦ ይነብረ፣ ጋይስ፣ ሶሪ ገበሩለይ። ስነ ሓሳብ ኸ ኢላ ገድሰኒ። እዚ ትግራዋይ ኣኽብርዮ፣ ትግራዋይ ክዳውነን ካኽብሮ፣ ኣሪ ሲሪየስሊ? እዚ ምብላዕ ልምብልዕ ዝብኢ ዓድኻ ኣብኣና ይሰርሕ እዩ። ዝብኢ ዝብኢ ኢለ ኣነ። ዝብኢ ኣምሓራ ይብልዐኒ፣ ዝብኢ ትግራዋይ ይብልዐኒ፣ ዝብኢ ኦሮሞታ ይብልዐኒ፣ እንድሕር በልዖም ንበልዖም እዮም። ኣርባዕተ ነጥቢ። ኣነ እዚ ስቁልካ ደይኮን ምሳሌ ኣምፅኻ ዕንኳ። ናይ ራያሲ ትግርኛስ ኣይርደንን። ዋላ ሕጂ እኮ ኣይርደንን። እንታይ እሞ ክትብሉ ኢኹም? ናይ ራያ፣ እሱ ሕጂ ሓንቲ ጓል ራያ መፅያ ኣብዚ ክተዋግዐኒ ከላ፣ ሓንቲ ጓል ዓዲግራት መፅያ ኣብዚ ክነዕልል ከለናስ፣ ኣብ ናይ ራያ ላህጃ ኣይርደንን። ሰዋት። ሰዋት እያ፣ ተምሃሪ። ቆፍቋፍ። ሰዋት ወረያ ትብል። ሰዋት፣ ሰዋት። እንታይ እሞ ሕጂ ማለት እኮ እዩ። ሰዋት። We know that you speak in English. It's okay. But we don't care that much. ሰዋት። ከምዚ፣ ኤርትራዊ ንኤርትራዊ ነንባዕሉ ከምዚ ክፋቐር ገለ መለ ክሕጎስ ብጣዕሚ እዮም ዝጸልኡ። ኣነ ንእሱ ትማሊ ኣይኮንኩን ወይ ከዓ ካልእ መዓልቲ ደይኮንኩ ዝፈልጦ፣ ነዊሕ ነዊሕ ኢና ጌርና። ስለዚ፣ ዝመጸ ይምጻእ፣ ኣብዚ ዑዕ ኢልኩም ተሓኒቕኩም ጉዳይና ኣይኮነን ንዓና። ኣነ ኸዓ ናይ ኤርትራዊ እየ፣ ንስኻ ናይ ኤርትራዊት እዩ። 44 ነጥቢ ብሕም ዝበለት ተሓጎም ሕጂ። ኪኖ ሓፀር ዶ ደርበ? ይደርበ። ጉዳይና ኣይኮነን። ሰብ በተሓሳስብኡ ክህረብ ብዙሕ ግዜ ርኢና ኢና። ዝተፈላለዩ ኣርቲስት ካልኦት በተሓሳስብኦም ብዙሕ ግዜ ክህረሙ ንርኢ። ኣነ እውን ካብኦም ብዘይፈለ ከምቲ ዝበልኩኹም ከባቢ 2 ዓመት በተሓሳስባይ ተሃሪመሉ እየ። ግን ሕጂ እውን ደጊመ ንጹር ክኾነሉ ዝደሊ ንሰብ፣ ኣነ ምስ ዝኾነ ነገር ክመሳሰል ኣይደልን እየ። ምስሊ ኣለኒ፣ ናተይ ምስሊ። ኤርትራዊ እየ፣ ኣይቅየርን እዩ እዚ። ኩሉ ሃገር ኣላትኒ ኢሉ ዝምካሕ ሰብ፣ ከምኡ ኣነ እውን ዝምክሓሉ ታሪኽ፣ ዝምክሓላ ሃገር ኣላትኒ። ይሓይሽ። ሕጂ እዚ ዝብል ዘሎ፣ እዚ ኣርቲስት ማለት እዩ፣ ናብ ካልኦት ሰባት ኣይኮነን ከይዱ። ኣነ ዝምክሐሉ ዓዲ ኣለኒ። ሰብ ሓመቐ ጸበቐ ዓዱ ዓዱ እዩ። ስለዚ ዓደይ ከም ዘለዋ ምስ ኩሉ ነገራ ከምታ ዝምክሐላ፣ ካሊእ ሰብሲ ይምክሐላ እየ እዩ። ኣብዚኣ ዘረባ የብላን። ጽብቕቲ ዘረባ እያ፣ እያ ናተይ መልሲ ማለት እዩ። ከምቲ ናይ በዓል ወዲ ጣባ ሲልካ እንታይ እዩ ዝበሃል፣ ዓጀውጀው ተበልካ ግን ዋጋ የብሉን። እሺ ወዲ ኩናማ ምስ ኣብ ዶብ ዘሎ ኩናማ ሓወይ ኩናት ኣይደልን ይብል እስኪ። ስምዓኒ፣ ንስኻስ ኩናማ ኣብኡ ዘለዉ ኣሕዋተይ ትብል ተኾንካ፣ እቲ ብዓድና ዘሎ ቢልዮን፣ ኣብ ትግራይ ዘሎ ቢልዮን ኣሕዋተይ እዮም ዝብል ተኾይኑ፣ እቲ ናራኹም ዝብል ተኾይኑ፣ ንሕና እቶም ትግርኛ ደኣ ንምንታይ ነቶም ትግርኛ ክንቃለሶም ደኣ እቶም ኣብኡ ዘለዉ? ኣነ እኮ ዝብለኩም ዘለኹ ራይ፣ ኣነ ኣሕዋት ኩላትና ኣሕዋት ንኸውን ይብለካ ኣለና። ስለምንታይ? ንሶም ባዕሎም ኣለዎም ናይ ሃገሮም። ግን ምስቶም ዶብ ዘለና ኣሕዋትና ስለ ዝኾኖም ኩናት ስለ ዘይንደሊ፣ ክንወጋ ስለ ዘይንደሊ ምሶም፣ እዚም ቅድሚ ሕጂ ዝተዋጌና፣ ቅድሚ ሕጂ ዝተቃተልና ነንሕድና ይኣክልና ንብል ዘለና፣ ተረዲእካ? ሰልጢኑ፣ ንምንታይ ዳ ንዓና ክንዋግኡ ትደሊ ኣለና ትብሎ ኣለኻ ማለት እዩ። ንሱ ሰልጢኑ፣ በቃ ሰልጢኑ ወዲኡ ተዛሪቡካ፣ ምንም ክትገብር ኣይትኽእል። ሕጂ እንታይ ይብለካ ኣሎ? ኣነ በቃ ገዲፎ እየ ምውጋእ። ይኣኽለና እዩ፣ ቅድሚ ሕጂ እኳ ኣድጊ የጥፊኡለይ ኢሉ ሰብኣይ፣ ንስኻ ድማ ክዋጋእ እንድሕር ዳ ኢልካ፣ ዋ፣ ተዋጋእ፣ መማረፂኻ እዩ፣ ግን መዓዘ ክርደእካ ምስ ተወዳእኻ ማለት እዩ ይብለካ ኣሎ። ትኽክለኛ ዘረባ እዩ መሊስልካ፣ ብቑዕ ዝኾነ መልስኻ። ኣነ ኣስላማይ ትግራዋይ፣ ኣይዞኻ ዋይ፣ ኣይዞኻ፣ ክንደይ ዘይተፈትሐ ክንፈትሖ ኢና። ኩሉ ኣብ ኢድና እዩ። መንደላይ ርኢካዮ ኢኻ። ኣብ ኣክሱም ገጢሙ፣ ኣብ ገለ ገጢሙ፣ ኣወል ስዒድ ኣትዩ፣ ኩሉ ብኢድና እዩ። ፈንቂቅናዮ ኢና ወፂና። ሕጂ እውን ክንሰርሓ ኢና እታ መስጊድ። ቅሰን ኣወል ሓወይ። ኣነ ሓውካ ከለኩካ፣ ኣነ ሓውካ ከለኩካ ብፍፁም ብዘይ መስጊድ ኣይትሓድርን ኢኻ። እስያስ ኣፈወርቂ መስጊድን ስታይን ኣይብልን እዩ። ንናይ ግደፎ እዚኣ ክንዲ ሳልሳ ትከውን። ዩክሬን ክፈትሕ ኣብ በዓል ሩስያ፣ በዓል ቻይና ይንቀሳቀስ ኣሎ። ናይ ኣቦታትና እኮ ኢና ክንወስድ። ነቲ ውፁእ ሓውና ኣስላማይ ኣብ ትግራይ ዘሎ ግድን ጎኒ ኮይና። ሕጂ ኸዓ እዚ እንታይ እዩ ዝብል ዘሎ ማለት እዩ? ኣብ ትግራይ ዝርከቡ እስላምሲ ውፁዓት እዮም ኢሉ እዩ ዝዛረብ ዘሎ ማለት እዩ። ማለት እዚ እንታይ እዩ ዘይፈልጥ መሲልኩም? ታሪኽ፣ ሓባራዊ ስምምዓት፣ ናይ ሓቢርካ ምንባር ባህልታት፣ ናይ ሓባር ምዕባለታት፣ ሓባራዊ ናይ ሃይማኖት ኣተሓዛን ኣተኣላልያን ሜላታት ኣይፈልጥን። ኣብቲ ዘለዎ ዓዲ ኣልዮም፣ ወዳዲኦም፣ ኩሒሎም፣ ስኢሎም ስለ ዝነብር ዘሎ ከምኡ ይዛረብ ማለት እዩ። ከምኡ ኢሉ ክዛረብ እዩ። ሕጂ ከይዱ ከይዱ እቲ ጉዳይ እንታይ እዩ ዝኾን ዘሎ? እስላም ኣሕዋትና ኣብ ትግራይ ዝርከቡ ሲ ኣብ ኣክሱም መስጊድ እንታይ ኮይኖም ዘይሰርሑ ዝብል ሕቶ ልዒሉ እዩ ኣጀንዳያስ ሂቡ ማለት እዩ። እዚ እኮ ስማዕ ልማዕ ተባሂሉ ዝፍለጥ እዩ። እዚ ዓዲ ኣንበሳውድም፣ ዓዲ ኣልነጃሺ፣ ዓዲ ኩሎም ነገስታት፣ ዓዲ ረምሃይ፣ ዓዲ ካሌብ፣ ኩሉ ዝፈልጦ ሰብ እዩ ማለት እዩ። ስለዚ ናይ እስላም እንተኢልካ በርና ኣብኡ እዩ፣ ናይ ክርስትያን እንተኢልካ እውን በርና ኣብኡ እዩ ማለት እዩ። ተረዲእካ? ኣብኡ እዩ መጀመርታና መበቆሊና ማለት እዩ። እቲ ዋና ነገሩ እቲ ስምምዕ ሃይማኖታዊ ከተማታት ዝበሃላ ነገራት ኣብ ናይ ሎሚ ዘመናዊ ስርዓት እኳ ተዘይሃለዋ፣ ኣብ ዝሓለፉ እዋናት ግን ሃይማኖታዊ ንጉሳት ምስ ሃይማኖት ተታሒዞም ከዓ ዝግበሩ ስምምዓት ነይሮም እዮም። ስለዚ ወለድና ምስቶም ዓበይቲ ናይ እስላም መራሕቲ በቲ ሽዑ ግዜ ዝነበሩ ማለት እዩ፣ ዝተፈላለዩ ጅሃዳትን ከምኡ እውን ብስደት ኣቢሎም ዝመፁ ብምኽንያት ቆራይሽ ዝበሃል ከባቢ፣ ኣብቲ ከባቢ ቆራይሽ ማለት እዩ፣ ብዙሓት ንዓቶም ዘጋፍዕዎም ሰባት ስለ ዝነበሩ ተሰዲዶም መፂኦም ዝተዓቆብሉ ዓዲ ናይ መጀመርታ ዓዲ እዩ ኣክሱም ማለት እዩ። ስለዚ ኣብ ኣክሱም መስጊድ ተሰርሐ ኣይተሰርሐ ቢግ ዲል ንምግባር እትገብሮ ዘለኻ ፃዕሪ ንሳቶም እቶም ኣሕዋትና ብዝያዳ ልዕሊኻ ይፈልጥዎ እዮም። ንምንታይ ከም ዘይተሰርሐ ክሳብ ሕጅን ንድሕሪ ሕጂ እውን ንሳቶም ደስ ኣብ ዘይብሎም ቦታ ከይዶም ሃይማኖት ከምልኹ ርግፀኛ እየ ኣነ፣ ዝደልዮ ይመስለኒ። ምኽንያቱ ክፀድቅሉ እዮም እምበር ክሓጢሉ ይኾን ሃይማኖት ዘምፁ ምሽ። ስለዚ ብፍሉይ ከዓ እኮ ማለት እዩ ኣብ መስጊድ ተስራሕ እውን እዚ ንሕና ሎም ንሰልጠነ ዓለም ከምዚ ዘዋድኣና ብሃይማኖት ከይዶም ተቃቲሎም ከምዚ ወፂሖም ገለ ዘበሃል ገለ ኣይኮነን ማለት እዩ። ተረዲእናዮ ዝሓደርና ጉዳይ እዩ። ኣረዳድኣ ኣፈታትሓ ከዓ ናይቲ ፕሮብለም ኣለና። እመን ኣይትእመን ከምዚ ዓይነት ዘይረብሕ ዕላላትን ወግዕታትን ካብ ተምፅእ ዓበይቲ ሚድያ ዘለካ ሰብ ኢኻ ተጠቐመሉ። ወዲ ክርስትያን ሕሰብ፣ ዋላ ተጋሩ ኹኑ፣ ኣሕዋትና ዋላ ተጋሩ ኹኑ፣ ተረዳዳእ። ዋላ ክርስትያን ኣብ ዝኾነ ዓለም ዝነብር ክርስትያን ሓውና ምዃኑ ኸዓ እዚ ንፍለጥ። ዝኾነ ይኹን ብፍላይ እቲ ይቃለስ ኣለኹ ዝብል ኣካል ኣብዚኣ ብንጹር ክርድኦን ክፈልጦን ዘለዎ ሓደ ካብቲ ነጻ መሰላት ነጻ ናይ ምእማን መሰል እዩ። ስለ ዝኾነ ይኹን ሰብ ኣብ ደስ ዝበሎ ክኣምን መሰሉ እዩ። ምናልባት እቲ ንሕና ኣብ ሃገርና ክንቆጻጸሮ ንኽእል ወይ እውን ከም ሕጊ ክኣቱ ዝኽእል ዝኾነ ይኹን ናይ ደገ ናይ ምዕራባውያን ይኹን ናይ ካልእ ብዘይገድስ ኢድ ኣእታውነት ዘይብሉ ነቲ ሃገርን ህዝብን ኣብ ሓድነቱ ዝኾነ ላይክ ሽግር ዘምጽእ ጸጥታዊ ጸገማት ገለ ዘምጽእ እንተዘይኮይኑ ዝኾነ ይኹን ሰብ ኣብ ደስ ዝበሎ ክኣምን ሙሉእ መሰል ኣለዎ። ስለዚ ጽቡቕ እዩ። ብዙሓት ሰባት ሲ ከምዚ ይብሉ ኣለዉ እዩ እቲ ትብሎ ዘለኻ ከዓ ንሕና ዝኾነ እንታይ እዩ ኣብቲ ናይ ተርምታት ገለ ሰሚዕኹም ድሕር ዳ ኮይንኩም "There is no country which can escape from the effect of globalization" ዝብል ኣሎ። ኣብ ዝኾነ ጽሑፍ ድሕር ዳ ኣንቢብኩም ኮይንኩም ካብቲ ጽዕንቶ ትወፅእ የላን። እቲ ኮንስኩዌንሱ ሚኒማይዝ ምግባርን እቲ ኣብ ወፃእ ዓዲ ዘሎ ምዕባለታትን ስልጣነታትን ግን ዓዳዊ ብዝመስል ማለት በቲ ናትና ዓዲ በቲ ናትና ወለዲ ከመይ ጌርና ኢና ዘመናዊ መልክዑ ሒዙ ሲ እቲ ናትና ከዓ ተይሃሰሰ ንደምቀሉ ንኾርዓሉ ናብ ዝብል እዩ። ካልኣይ ከዓ ነፃነት እምነትን ሃይማኖትን ኣብ ሕገ መንግስትን ዓንቀፅ 27 ብኣግባቡ ኩልዕ ኢሉ ዝርከብ ነገር እዩ ማለት እዩ። ቀሊል ነገር እዩ። ኩሉ ሰብ ኣብ ደስ ዝበሎ ቦታ ከይዱ ንዓይ ከምዚኣ ገይሩ ነኺኡ ክሳብ ዘይነኽእኒ ይሰብኽ፣ የምህር፣ ሃይማኖት የስፋሕፍሕ፣ ንካልኦት ሰባት ይሰብኮም ተዳልዩ ማለት እዩ። ከይዱ ብነፃነትን ብኩርዓትን ከይዱ የምልኽ፣ ስርዓተ ኣምልኾ ፈፂሙ ከዓ መፂኡ ዕለታዊ ስራሕቱ ገለ ይሰርሕ። ስለዚ ነፃን ግልፅን ዝኾነ ናይ ሃይማኖት ኣፈላላይ ዋላ ይሃልኻ፣ ሃይማኖት ኣፈላላይ ከም ድሌትካ ኢኻ ትፈቕዶ። ምክንያቱ ፈቲኻ ኮንካ ትፈቕዶ፣ ንስኻ ናይ ሓደ ፈጣሪ ውፅኢት ኢኻ። ሃይማኖት ከዓ መብዛሕትኡ ግዜ ምስ ፈጣሪ እትገብሮ ርክብን ሰማያዊ ኣተሓሳስባን እንድሕር ዳ ኮይኑ ብዛዕባ መሬት ዘለዎ ገዛይ ፀበበት ደንበይ ተዓኾተት ገለ እናበልካ ትሻገረሉን ትጨናነቀሉን ነገር ክኸውን ኣይክእልን እዩ። ስለዚ ርግፀኛ እየ። እዚ ማለት ግን ሓደ ሰብ ንመስጊድ ዝኸውን ቦታ የድልዮን ወይ ከዓ ሓደ ሰብ ንቤተክርስትያን ዝኸውን ቦታ የድልዮን ማለት ኣይኮንኩን። እዚ ከም ዘለዎ ኮይኑ እንድሕር ዳ ሓሲብካሉ ብደንብ ሲ ኣብ መሬታዊ እኳ ተስማዕሚዕኻስ ኣብ መንፈሳዊ ዘይስማዕማዓሉ መንገዲ ዘይክህሉ ክህሉ ኣይኽእልን ማለት እየ። እስኪ ንስኺ ፅብቕቲ። ብዙሓት ሰባት ወዲ ሓጂ ዛረብ ነይሩ። እስከ ሕቶ ሓተኩም፣ ክልተ ሕቶ። መጀመርያ ሕቶይ፣ መፅሓፍ ቅዱስ ከምዚ ወዲ ሓጂ ዝብሎን ዝገልፆን ዘሎ ድዩ? ስርዓት ትምህርቲ ቤተክርስትያን፣ ስብከት ቤተክርስትያን ከምዚ ወዲ ሓጂ ዝብሎ ዘሎ ድዩ? ኣይፋሉን፣ ኣይኮነን። መፅሓፍ ቅዱስና እምነት፣ ተስፋ፣ ትዕግስቲ፣ ፍቅሪ፣ ትሕትና እዩ ዝምህር። ቤተክርስትያንና ትሰብኮን ትምህሮን ስብከታ ኩሉ ግዜ ፍቅሪ፣ ትሕትና እዩ። ለባም ጓል ለባማት፣ ዝተዛረብክዮ ዘረባ ብጣዕሚ ኣዝዩ ኣዝዩ መሳጢ እዩ ማለት እዩ። እንድሕር ደኣ ሓቂ ኮይኑ ኣማኒ እየ፣ ክኣምን እየ፣ ኣምላኽ እየ ዝኣምን ኢሉ ዝዛረብ ሰብ ተኮይኑ፣ እቲ ሃይማኖትና ከምቲ ወዲ ሓጂ ዝሰብኮ ዘሎ ዘይኮነ ከም ዝበለቶ፣ ብየማናይ ገጽ ንዝጸፍዓኩም ጸጋማይ ገጽኩም ሃብዎ፣ ተኸባቢርኩም ንበሩ ጥራሕ ኣይኮነን። እዚ ማለት ክሳብ ክንደየናይ ክትከድ ከም ዘለካ ይነግረኩም ይኸውን ማለት እዩ ዝብል እዩ። ከምዚ ከይድኩም ኣቐይሙ፣ ነቲ ሓደ ከይድኩም ተዛረብዎ፣ ተጻረፍዎ፣ እሞ መንግስቲ ሰማያት ተኣትዩ ኢኹም ኢሉ ዝዛረብ ኣይኮነን ማለት እዩ። ብዝኾነ ናይ ወዲ ሓጂ ኣተሓሳስባ ንእሽተለይ ቁንጽልቲ እያ ማለት ንእሽተይ እያ፣ ዝተቋናጸበ ኣተሓሳስባ እዩ ዘለዎ ማለት ብካልኦት ሰባት ዋላ እንታይ ዓይነት እንተትሪኦ ንኡስ እዩ ማለት እዩ። ግደፉ እባ ሰብ ኣይተጉሂ ይብለና ኣሎ እስኪ። ናይ ብሓቂ ንሱ ዝኒኖ ክትሕግዝዎ ተደሊኹም ነታ ዩቱብ ናሃቱ ሸር በሉ። እንድሕር እሳ ተጸጊማትኩም ከዓ ክረኣየልኩም ተደሊኹም ከዓ ካብ 30 ሰከንድ፣ ካብ 30 ሰከንድ ዘይነውሕ ቪድዮ ገርኩም እታ ሊንክ ናሃቱ ኣብታ ላዕሊ ግበሩ። እታ ናይ ሱዚኖ ሊንክ ሲ ኣብታ ላዕሊ ግበሩላ። ሓደ ንዑ ሳብስክራይብ ገብሩሉ፣ ካልኣይ እቲ ቪድዮ ናሃቱ ሙሉእ ቪድዮ ኣብዚ ኣቲኹም ረእይዋ። ሕጂ ተዋዓውዕሉ ኣሎ፣ ትሕግዝዎ ኣለኹም ማለት እዩ። ከምዚ እንድሕር ተጌርና ማሲ ሓደ እቲ ስነ ጥበብ ናይ ዓድና ክዓቢ እዩ። ካልኣይ ነቲ ስነ ጥበባዊ ጠፊእና ንብሎ ዘለና እውን ድሕር ክንደይ ዓመት ዝምለስ ዘሎ ሲ ካብቲ ስነ ጥበብ፣ ካብቲ ዝፈትዎ ስነ ጥበብ ተኣልዩ ማለት ኣይኮነን። ከምዚ ንወዲ ከምዚ ጌርና ነሶም ማለት እዩ። ስለዚ ጽቡቕ እዩ። ሱዚኒኖ ማለት ኣብ ኮሜዲ ትግርኛ ማለት እዩ፣ ኣቦ ኩሉ እዩ፣ ናይ ኩሉ ሰብ እዩ፣ ናይ ብዙሕ ሰብ እዩ ውፅኢቱ። ምክንያቱ ኣነ ሓደ ሰብ ዝዕቅኖ ኤርትራዊ ኣብ ኤርትራ ኮይኑ ዝፈጠሮ፣ ኣብ ትግራይ ኮይኑ ዝፈጠሮ፣ ኣብ ኢትዮጵያ፣ ኣብ ኡጋንዳ ገለ ኣይብልን እየ። እቲ ውፅኢቱ ሎም ማሕበራዊ ሚድያ ኣሎ፣ ይስሕቀሉ፣ ይዘናግዓሉ፣ ርኢና ኢና። ክንደይ ኮፒ ጌርና ብሲዲታት ማለት እዩ። ሕጂ እውን ድሮ ርእየ እየ ማለት እዩ፣ ሚድያ ዝብል ማለት እዩ። ብጣዕሚ ጽቡቕ ዝኾነ ስራሕ እዩ። ማለት ኣብ ሚድያ ዘለዉ ሰባት ከመይ እዮም ዝንቀሳቐሱ ዝብል ዝገለጸ ስራሕ እዩ። ምስኡ ኮይኑ ግን ቀልዲ እንድዩ፣ ኮሜዲ እዩ። እናሰሓቕና ሸር ንግበረሉ ዝብል ኣተሓሳስባ ቆብ ኣቢልና ኣለና፣ ንውሰድዳ ማለት እዩ። ኣብ ሙስሊነት ዝነብሩ እንሻሎ ከም ፈተውትኻ መሲሎም ከም ገለ ብዙሕ ነገራት የጋጥመካ ኣብ ህይወት ማለት። ኣነ ኣብ ህይወተይ እቲ ዝጸልኦ ነገር ሕጂ ሙስሉይ ሰብ እየ ዝጸልእ። በቃ ሕጂ ከምኡ ስለ ዝኾንኩ ገለ ሓንሳ ሓንሳ፣ ሓንሳ ሓንሳ ዘይኮነስ በቃ most of the time ሕጂ በይነይ እየ ዝጓዓዝ። በቃ እቲ ብዘይካ ኣብ ስራሕ። ብዘይካ ኣብ ስራሕ። ኣብ ስራሕ ግን ምስ መሳርሕተይ ፍቕሪ እየ። ዓብዪ ይኹን ንእሽቶ ይኹን በዓል ዝና ይኹን በዓል ዝኾነ ይኹን። ንስኻ ተረዲእካ ኣሎ፣ እንጀራ ዓለም ብላዕ ዝሓወይ። ከምዚ እዩ፣ ምስሉይነት ይበዝሕ ኣሎ። ብሓይሊ ምሳይ ደቅሲ ኢሉ መፍትሒ ናይ መኪና ይሕዲግዋ። እስኪ። ኪድ ኣብቲ ሓደ ገዛ። እንታይ ምስለ ክድቅስ? ከላስ ኪድ ኣብቲ ሓደ ገዛ ደቅሲ፣ ንጎ ተሲእኺ ገዛ። ብሓይሊ ደቅሲ? ኖ፣ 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 ብሓይሊ ደቅሲ ምን? እሞ መፍትሒ ሃበኒ። ኣብ ቅድሚ ኣምላኽ ሕጂ ፖሊስ ክድውል እየ። ኪድ ደውሊ። ኣዴ ማርያም። ደውሊ፣ ወላዲት። ኦኬ፣ ሓራይ። ንስኻ 5 ወርሒ ዝገበርካ ኣብዚ ንስኻ ኢኻ ክትግደድ እምበር ኣነ ኣይኮንኩን። ብእውነት። ኣብዚ ለምቅነ ዝረኣኹሞ ማለት እዩ ናይ ስነ ጥበብ ትምህርቲ ነይሩ ማለት እዩ። ስለዚ ተመስገን ያሬድ ሰባት ኣምሂሩ፣ ከምዚ ብዙሓት ሰባት ሲ እቲ ንሱ ዝፈልጦ ኩሉ ሰብ ክለምዶ ዝግባእ ጽቡቕ ዝኾነ ናይ ትምህርቲ ፕሮግራም ኣዳልዩ። ኣብቲ ሙዚቃ ከዓ የምህሮም፣ ምስኣቶም ይስልጥን፣ ሓቢሩ ይሰርሕ ገለ ምስ ጸንሐ መወዳእታ ድማ ሓቢሩ ደሪፉ ይደርፍ እሞ የስምዐና ኣሎ ማለት እዩ። ብጣዕሚ ደስ ዝብል፣ ካብ ሓውካ ዝወሃብ ትምህርቲ እውን እዩ፣ ካብ ሓውካ ዝስማዕ ሙዚቃ እውን እዩ። ኩሉ ነገር ዝኾነ ለባም ስነ ጥበባዊ እዩ። ስነ ጥበባዊ ወርቂ ዝኾነ እንኮለ መልክዑ እንኮለ ስራሕቱ ጽቡቕ ዝኾነ ስነ ጥበባዊ ኣሎ ተመስገን ያሬድ። ወርቂ እዩ በቃ ከም ዘለዎ። ስነ ጥበብ ማለት ከምዚ እዩ ማለት እዩ። ምስ ሓውካሲ ብጥበብ ትነብር ማለት እዩ። ወገነይ ወገንካ ቢላ ወጊድ ምፍንጫል ናይ ጥፋት ታኼሎ ኣብ ሓንቲ ሓባር ክቡን ሃገርና ብኹላ። ስለዚ ከምዚ ዓይነት ስራሕቲ ከዓ ሰሪሖም ኣለዉ ሓቢሮም ኮይኖም። ደስ ዝብል ሙዚቃ እዩ፣ ስምዕሎም ኢኹም። ኣብ ናይ ተመስገን ያሬድ ዝተለቐቀ እዩ ለምቅነ። ብዙሓት ነገራት ትመሃረሉ ትኾኑ ኢኹም። ገና ዓበይቲ ዝኾንኩም ስነ ጥበባውያን ንባዕሉ ማለት እዩ ክትመሃሩ ኢኹም ርግጸኛ እየ። ብዙሕ ነገር ኣምሂርዎም ኣለዉ ነዞም ባንድ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ሸረ ፈለው ኢልኩም ሳብስክራይብ ጌርኩም ኢኹም ትኸዱ። ኣዝየ ኣዝየ ዘመስግን። ልዋም ቅነ ክኾነልኩም፣ ርሑስ ሓድሽ ዓመት 2017 ክኾነልኩም ማለት እዩ። ሰናይ ትምኒተይ እንዳገለጽኩ ዝተፈላለዩ ሓደሽቲ እታወታት ኣብ ዝቕጽል ዓመት ሒዝና ንምምጻእ ምድላዋትና እንዳጻፈፍና ስለ ንርከብ ከዓ ብዝተፈላለዩ ንስኻትኩም ትርብሕሎም ኩላና ከዓ ንረብሓሎም ቁም ነገራት ዘለዎም ቪድዮታት እውን ክንመጽእ ኢና። ልዋም ቅነ ይኹነልና። ጸጽቡቕ የስምዐና። ሰናይ ቅነ። ጉድ ላይት። ደሓን ኣሕደሩ ኣሕዋት።